ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ፣ ከመይ ትውዕሉ? ንሎሚ ሓደ ትሕዝቶ ሒዝናልኩም መጺና ኣለና። እዚ ናይ ሎሚ ትሕዝቶ እዚ ንዳግማይ ዓወት ቢንያም ግርማይ ዝምልከት ትሕዝቶ ክኸውን እዩ። ላይክ፣ ሳብስክራይብ ክትገብሩ ንዕድመኩም። ናይ ሎሚ ትሕዝቶና ናይ ጄምስ ብራውን "Say it loud, say it proud, I am African, I am proud" እትብል ደርፊ ንዘለዋ መእተዊ ኣቐዲምና ናብ ምሉእ ትሕዝቶ ከነስክረኩም። Say it loud. Say it loud. One more time. Say it loud. I quit no job. Veni, vidi, vici. More history is made. Eritrea is the winner of the Grand Tour stage. Say it loud, say it proud. The flag flies at the finish, and Biniam Girmay, the trailblazer, does it yet again. ተቐዳዳማይ ቢንያም ግርማይ ቀጠልያ ማልያ ወኒኑ። ነዚ ኣፍሪቃዊ ኣምባሳደር ደርፍታት ዛሪሉ። ዕዉት ዙራት ኤርትራ፣ ዕዉት ዙራት ኣፍሪቃ፣ ኣብ ከም ዙር ስዊስ ዝኣመሰሉ ዙራት ዝተዓወተ ቢንያም ግርማይ ዓወታቱ ቀጺሉ ኣሎ። ቢንያም ሰንሰለታት ታሪኽ ምስርሑ ኣየቋረጸን። ቀዳማይ ንጅሮ ኢጣልያ ዝተዓወተሉ ጸሊም ኣፍሪቃዊ ተባሂሉሉ። ቀዳማይ ንናይ ቤልጅየም ክላሲካዊ ውድድር ዝተዓወተሉ ጸሊም ኣፍሪቃዊ ክበሃል እውን በቒዑ እዩ። ቀዳማይ ኣብ መድረኽ ዙር ፈረንሳ ክዕወት ዝበቕዐ ሓየት ምዃኑ ኣረጋጊጹ። እንሆ ድማ ሕጂ ኣብ ሓምሻይ መድረኽ ዙር ፈረንሳ ቀዳማይ ንናይ ሽኳ ቀጠልያ ማልያ ዝተዓወተላ ጸሊም ኣፍሪቃዊ ብምዃን ታሪኽ ጽሒፉ ኣሎ። ዓለም ድማ ብዛዕባ ቢንያም ግርማይ ኮነ ብዛዕባ ኤርትራ ምዝራባ ትቕጽል ኣላ። ቢቢሲ ስፖርት፣ ፍራንስ 24፣ ኤምቢሲ ኒውስ፣ ሮይተርስ፣ ብሉምበርግ ወዘተ ዝበሃላ ማዕከናት ዜና ንዓወት ቢንያም ግርማይ ሸፈነ ካብ ዝሃብኦ ማዕከናት ዜና ክጥቀሳ ይኽእላ። ኤርትራ ከም ካሕሳይ ሚካኤል፣ እስቲፋኖስ ጊለ፣ ገብረ ማርያም ባህብላ፣ የማነ ተኸስተ፣ የማነ ነጋሲ፣ ዘርእ ጋብር፣ ክብረኣብ ረድኢ፣ ዮናስ ዘካርያስ፣ ሳምሶም ሰሎሙን፣ ዳንኤል ተኽለ ሃይማኖት ወዘተ ዝኣመሰሉ ንታሪኽ ስፖርት ሃገርና ዝተቐባበሉሉን ግኑን ስም ዘትረፉሉን ብሽክለተኛታት ዘፍረየት ሃገረ ሓያላት እያ። ኤርትራ ኣብ ካልኦት ዓውድታት ስፖርት እውን ብቕዓት ከም ዘለዋ ብኸም ዘርእሰናይ ታደሰ፣ ግርማይ ገብረስላሴ፣ መቕደስ ወልዱ፣ ወይኒ ቀላቲ ወዘተ ኣብ ጉያ እግሪ፣ ዓሊ ሱሌይማን፣ ሊሊ ዮሃንስ፣ ኣሌክሳንደር ኢሳቅ ወዘተ ድማ ኣብ ኩዕሶ እግሪ ዝፈረዩ ዓበይቲ ምስክራታ እዮም። ኣብዚ ቅንያት እዚ ንድሙቕ ዓወት ቢንያም ግርማይ ዝጽምብላ ዝተፈላለያ ደርፍታት ፈርየን ኣለዋ። ንኽልተ ካብአን ንሎሚ ሒዝናልኩም ኣለና። ሓንቲ ደርፊ ብቋንቋ እንግሊዝኛ፣ ሓንቲ ድማ ብቋንቋ ትግርኛ ተዘይመን ናብ ህዝቢ ቀሪበን ኣለዋ። እታ ናይ እንግሊዝኛ ደርፊ ደራፊኣ መን ምዃኑ ዝገልጽ ሓበሬታ ዘይብላ እኳ እንተኾነ፣ ቢንያም ግርማይ ካብ ኣስመራ ተበጊሱ ብቕልጡፍ ኣብ ዓለም ዝደመቐ ተባዕን ሓቀኛን ሓላሚ ምዃኑ ትሕብር። ኣብ መሬት ኤርትራ ሓደ ጅግና መርገጺ ከም ዝወሰደ፣ ናይ ርሑቕ ጠመተ ዝነበሮ፣ ሽግራት ዝሰገረ ጅግና ምዃኑ ሓቢራ ንቢንያም ግርማይ እትንእድ ደርፊ እያ። In the land of Eritrea, a hero took his stand. With dreams that soared on eagle's wings, he crossed the desert sand. From Asmara to the world, his legend swiftly grew. Biniam the champion, a dreamer brave and true. እታ ናይ ቋንቋ ትግርኛ ደርፊ ድማ ቢኒ ቪዲ ዝብል ኣርእስቲ ዘለዋ ኮይና ብሳሚ እዝራ ዝተደርፈት ኣብ ኤላ ቲቪ ተዘርጊሓ ትርከብ ደርፊ እያ። እታ ናይ እንግሊዝኛ ደርፊ ሻምፒዮን ኤርትራ ዝብል ኣርእስቲ ዘለዋ ኣብ ኤድዜድ ቲቪ ዝበሃል ናይ ዩቲዩብ መስመር ቀሪባ እንረኽባ ደርፊ እያ። ድምፃዊ ሳሚ እዝራ ኣብታ ቢኒ ቪዲ ዘርእስታ ደርፉ "ኣብዚ ዓለም ዘኹራዕካኒ፣ ልዕሊ ኩሉ ጌርካ ዘሕደርካኒ፣ ወዲ ግርማይ በዓል ወኒ፣ ዓወት ብዓወት ጌርካ ዘስከርካኒ" ብምባል በዚ ናይ ዝስዕቡ ዓወታት ከፋቲ በሪ ዝኾነ ዓወት ናይ ቢንያም ግርማይ ዝተሰምዖ ስኽራን ኣካፊሉ ኣሎ። ተፈላጥነት ተቐዳዳማይ ቢንያም ግርማይ ክንፊ ውፅኡ ይበርር ኣሎ። ብብዙሓት ሓይልታት ዝተዓጽዉ ማዕጹ በዚ ሓይሊ እዚ ይኽፈቱ ኣለዉ። ንጉዳይ ኤርትራ ብኻልእ ጠመተ ዝጥምቱ ናይ ቀረባን ርሑቕን ተዛረብቲ ቃንኦም ክቕይሩ ተገዲዶም ኣለዉ። ዘንጸባርቕ ኮኾብና ካብ ከበሳታት ኤርትራ ናብ ጎላጉልን ዓቐብን ኤውሮጳ ኣምሪሑ ዓወት ዓቲሩ። ሓጎጽጎጽ ኣብ ዝመልኦም ጽርግያታት፣ ኣብ ተረርቲ ዓቐባት፣ ኣብ ነዋሕቲ ጎላጉል፣ ኣብ ኩነታት ኣየር ናይ ቁርን ሃሩርን ሓያል ግጥማት ዝገበረ ቢንያም ግርማይ ይውደስ ኣሎ። እዚ ሎሚ ዓቲርዎ ዘሎ ዓወት ድማ በዘን ቀሪበን ዘለዋ ክልተ ደርፍታት ደሚቑ ከነስተማቕሮ በቒዕና ኣለና። ቢንያም ግርማይ ከም ብዙሓት ጀጋኑ ኤርትራውያን ንኸልከልቲ ሓጹራት ገሊሁ ምልክትን ጽንዓትን ንትስፉዋት ኮይኑ ኣሎ። ኣብ ነፍሲ ወከፍ ሓያል ሽኩኡ መንፈስ ብዙሓት ይለዓልን ይተባባዕን። እዚ ንኻልኦት ጩራ ዓወት ዝገልሀ ሓድጉ ንዘለኣለም ብዝነብር መንገዱ ተጻሒፉ ተሰኒዱ ኣሎ። እዚ ኣብ ሕሉፍ ቅያታት ኤርትራውያን ስፖርተኛታት ኣያታቱ ዝተሃንጸ ዓወት እዚ ንብዙሓት መንእሰያት ዘተስፉ ድሙቕ መጻኢ ስኢሉ ይሓልፍ ኣሎ። ቢንያም ግርማይ ንዓለም ብዓለማ ሓያል መልእኽቲ ይነግር ከም ዘሎ ኣብዛ ናይ እንግሊዝኛ ደርፊ ቀሪቦም ዘለዉ ነጥብታት ሓበርቲ እዮም። በቲ ኣብ ዕለት 1 ሓምለ ዝተጎናጸፎ ዓወት ናብ ቴሌቪዥን ኤርትራ ዝደወለ ኣሰልጣኒ ሙሴ ኣስሄል ንዝሃብካና ክብሪ ክብሪ ይሃብካ ክብል ናይ ሓጎስ መግለጺኡ ኣቕሪቡ ነይሩ። ኣሰልጣኒ ዮናስ ዘካርያስ፣ ሳምሶም ሰሎሙን ከምኡውን ተቐዳደምቲ መርሃዊ ቅዱስ፣ ሄኖክ ሙሉብርሃንን ዳንኤል ተኽለሃይማኖትን ሓጎሶም ብምግላጽ ንኹሉ ኣብ ውሽጢ ሃገርን ኣብ ደገን ዝርከብ ኤርትራዊ ዮሃና ኢሎም። ገዲም ተቐዳዳማይ ነበር ስብሓት ኣስመሮም እውን ቢኒ ናይ ኩልና ገዳይም ተቐዳደምቲ ሕልሚ ኣግሂድዎ ብምባል ኣብ ዓወት ቢንያም ግርማይ ዘለዎ ተመስጦን ሓጎስን ከም ዝገለጸ ኣብ ማሕበራዊ መራኸቢታት ዘወር ክንብል ዝረኸብናዮ ነጥቢ እዩ። ቢንያም ግርማይ ናይ ብዙሓት ሰባት መዛረቢ ዛዕባ ምዃን ቀጺሉስ፣ እንሆ ድማ ሎሚ 3 ሓምለ 2024 102 ነጥቢ ብምውህላል ቀጠልያ ማልያ ብምልባስ ኣብ መድረኽ ዕዉታት ደሚቑ ተሓጎሱ ኢሉና ኣሎ። ስለዚ ንተሓጎስ፣ ንዝመጽእ ውድድራቱ ብጥዕናን ሰላምን ክዛዝሞ ድማ ንምነየሉ። ክቡራትን ክቡራንን ተኸታተልትና፣ ኣስዒብና ገለ ማዕከናት ሓበሬታ ኢትዮጵያ ንዝበልኦ ነጥብታት ሒዝናልኩም ቀሪብና ኣለና። ንዕኡ ተኸታተልዎ። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም ወሰናይ። ኣዳለውትን ኣቕረብትን ተስፋና ቲዩብ። ሀያል ዓለም አቀፋዊ ብስክሌት ጋላቢ ከዚህ ከቅርባችን ቤተኛ ጎረቤት ኤርትራ ተነስቷል። ገና አፍላ ጎረምሳ የ24 ዓመቱ ቢኒያም ግርማይ በዓለም አቀፉና ታላቁ ቱር ደ ፍራንስ ባለብዙ ደረጃ ፍልሚያ ሶስተኛውንና ረጅሙን ሽምጥ ግልቢያ በአሸናፊነት በመደምደም አፍሪካዊ ፈር ቀዷል። ኤርትራዊ ጥቁር አፍሪካዊ ለመጀመሪያ ጊዜ በጣሊያን ምድር ታሪክ ሰራ ሲሉም ጋዜጠኞች ሲዘግቡ ውለዋል። ሐምሌ 1 ልዩ ነበረች ለአፍሪካውያንና እንዲሁም ለኤርትራውያን እጅግ በጣም ልዩ ቀን። ምክንያቱ ደግሞ ቢኒያም ግርማይ ወይም ደቂ ግርማይ ታሪክ መስራቱን ለመጀመሪያ ጊዜ ያበሰረበት ቱር ዲ ፍራንስ የብስክሌት ውድድር ነበር። ታዲያ በዚህ ውድድር ላይ በጣሊያን ምድር ነው 5 ሰዓት ከ26 ደቂቃ ከ48 ሰከንድ በመጋለብ ለመጀመሪያ ጊዜ ብቸኛው ጥቁር ብቸኛው ኤርትራዊ ታሪክ ጻፈ ሲሉ የተደመጠው። ከ100 ዓመት በላይ ይህ ውድድር ተደርጓል። ታዲያ ነጮች የነገሱበት፣ ጥቁሮች ይህ ስፖርት አይገባቸውም እስኪሉ ድረስ የናኙበትና የነገሱበት ነበር። በእርግጥ ደቂ ግርማይ የመጀመሪያውን ታሪክ መስራቱን የቀጠለበት ቀን ነው። ይህ ለአውሮፓውያን ብቻ የተፈቀደ እስኪመስል ነጭ ብቻ የሚፈነጭበት ሜዳ ነበር። አንዳንድ ነገሮች አሉ ለእኛ አይሆንም ብለን በሩቅ የምንሸሻቸው። ጥቂቶች ግን አሉ በጋራ ስምምነት የማያምኑ፣ የእኛ ባልነው ሽንፈት የማይሸነፉ። እነሱ ከመንጋው መሀል የተመረጡ ናቸው። ለእኛ አይሆንም ብሎ ነገር አያውቁም። ባልተፈቀደላቸው ሜዳ ላይ ሩጠው የሚያሸንፉ ጎበዞች ያስደስቱኛል። ኤርትራዊ ቢኒያም ከእነሱ መሀል አንዱ ነው። ሃገሩ ቢሱስ ኣፍሪቃ ፀሓይ ጸለምቲ በሪቓ ዓለም ኣሚና ላበቃይ ኤሬ ወሊዳ ኣንበሳ ሮኬት ተኩሳ ካብ ከርሳ መዛግብ ባዕዳውያን ደማሲሳይ ኣላሽ ሂብኒ ዝገበርካኒ ኣቢሉ ነተሓንሓኒ ሓዙለይ ቢኒ ዘራሪርዎኒ ኣቢሉ። ሓናኒ።